ሰላም ኣፍቀርት ስፖርት ንሎሚ ዝተዳለወ ስፖርታዊ ሓበሬታታት ሒዝና ቀሪብና ኣለና ንምክታልኩም ብክብሪ ንዕድም ሃገራዊት ጋንታ ትሕቲ 20 ዓመት መንስያት ኤርትራ ምስ ናይ ታንዛንያ መዘናኣ መጋቢት 31 ኣብ ስታዲየም ኣስመራ ምሕዝነታዊ ግጥም ከተሰላሰል እያ እዛ ሃገራዊት ጋንታ ኣብ ዝሓለፈ ሰሙን ንዞባ ሰቨርዶሎቭስኪ ሩስያ ትሕቲ 20 ዓመት ናብ ኣስመራ ብምዕዳም 4-1 ስዒራታ ነይራ ግጥማት ጎባል ክለባት ኤውሮፓ ትማሉን ኣብ ዝቐጸለሉ ታሪኻዊ ውጽኢት ሓዚልዮ ሓሊፉ ቅንያቱ ታሪኽ ብብዝሒ ዝስነደሉ ዘሎ እዩ ኣቐዲማ ኣያክስ ኣምስተርዳም ዕዳ ኣሕውያን ሪያል ማድሪድ ክትኣልያ ኪኢላ እንሆ ድማ ማንቸስተር ዩናይትድ ዘይከኣል ንዝመስል መስገደል ሰጊራ ኣብ ርብዒ ፍጻሜ ክትሰግር ከላ ፖርቶ ብወገና ንሮማ በሊጻ ክትስጉም ኪኢላ ኣላ ብርግጽ ዝዓበየ ጸወታ ናይ ሶምን ማይ ዩናይትድ ኣብ ፓርክ ደ ፕሪንሰስ አንጻር ፒኤስጂ ዘካየደኦ ጸወታ እዩ ሰር ኣሌክስ ፎርግሰን ኤሪክ ካንቶና ናይ ዩናይትድ ኔይማር ድማ ብወገን ፓሪስ ኣብ ወንበር ደገፍቲ ኮይኖም ኣብ ሰዓት ዘበኦ ጸወታ ዩናይትድ ዝዓበየ ውጽኢት ናይ ዝዓመት ክኸውን ዝኽእል ምቁር ዓወት ኣመዝጊባ ኣብ ግዚኡ ኣብ መወዳእታ ደቂቕ ሸቶ ብምዝጋብ ኣመለኛ ዝነበረ ሾልሻየር ዘይከኣል የለን ብምባል ጋንቱ መሪሑ ናብ ፓሪስ ገይሹ እንሆ ድማ ዩናይትድ ኣብ መናፈሻ መሳፍንቲ መስፍን ኮይና ክትነግስ ኪኢላ ሉካኩ ኣብ ቀዳሚት ደቂቕ ብጌጋ ተኸላኸልቲ ንዝረኸበት ዕድል ናብ ሾቶ ብምልዋጥ ንፀወታ ብእዋንዩ ሓዊ ደፊኢሉ ሉካኩ ደጊሙ ጌጋ ምኩር ሓላ ውልዳት ጂጂ ቡፎን ተጠቂሙ ነታ በርናት ንፒኤስጂ ዘመዝገበላ እንኮ ሾቶ ደምሰሳ ዩናይትድ ክልተ ፓሪስ ሓደ ድማ ንዕረፍ ተኣኺሉ ብተደጋጋሚ ንልዳት ዩናይትድ ትጽግዖ ዝነበረት ፒኤስጂ ንዝበዝሐ ክፋል ናይ ጸወታ ዓብሊላት እኳ እንተነበረት ረን ሓንሳብ ክሳብ 87 ሚታዊት ሚዛን ጸወታ ዝሓዘትሉ እዋኑን እንተነበረ ውጽኢታዊት ብዘይ ምንባራ ግን ግዳይ ኮይና እያ ፓሪስ ቅድሚ 2 ዓመቱን ኣብ ቀዳማይ እግሪ ብገፊሕ ተዓዊታ ክትብቅዕ ብባርሴሎና ከቢድ ስዕረት ጎሲማ ተዋሪዳ ነይራ እያ ንሳልሳይ ተኸታታሊ ዓመት ብእዋኑ ክትግለፍ ምስ ምህላዋ ድማ ዘውፃኣቶ ቢልዮናት ዶላራት ገንዘብ ወሕስ ከም ዘይኮና ዘነጽር እዩ ንዓሰርተ ተጻወታ ከሲራ 5 ናይ ካልእቲ ጋንታ ተማሊኣ ተኻዊና ዝመጸት ዩናይትድ ናይ ክልተ ባዶ ናይ ሜዳ ስዕረት ኣልያ ዓወት ከተመዝግብ ምኽኣላ ታሪኻዊ ምሸት እያ ሰኒዳ ሓሊፋ ብመልሰ መጥቃዕቲ ትፍትን ዝነበረት ዩናይትድ ኣብ ፈለማ ዋላ እኳ ሾቶ እንተኣመዝገበት ብቕልጣፈ ምባፔ ዝመርሖም ተጻወቲ ግን ተሸጊራ እያ ኣብዚ ጸወታ ኣሰልጣኒ ዩናይትድ ሾልሻየር መፍለይ ተጻወቲ ቢብ ማለት ዩኒፎርም ክኽደን ብዳኛ ዝተወሰነሉን ኣሽሊያን ክሳብ 25 ደቂቕ ክዕሶ መሓዝ ዝሰኣነሉን ኣገራሚ ካብ ዝነበረ ክሰት እዩ ሾልሻየር ወዲዎ ዝነበረ ክዳን ብጸሊም ሕብሩ ምስ ናይ ፒኤስጂ ማልያ ብምሳል እዩ ስሎቬንያዊ ዳኛ ቢብ ክኽደን ኣገዲድዎ ኣሰር ዓላሚኦም ስዒቦም ክሳብ መወዳእታ ደቂቕ ዘይተጻዕዱ ተጻወቲ ዩናይትድ ነዚ ታሪኻዊ ውጽኢት ከመዝግቡ ናይ መወዳእታ ደቂቕ ናይ ተወሰኺ ግዜኦም መሪፆም ኣብ ቀዳማይ እግሪ ጅግና ዝነበረ ኪምፐምበ ብዝፈጸሙ ጌጋ ብሓገዝ ቪድዮ ዳኛ ናይቲ ጸወታ ፍጹም ቅላዕ ኣዘዘ እቲ ተባዕ ራሽፎርድ ድማ ንቡፎን በሊጹ ቀሊዑ ኣመዝጊብዋ ዩናይትድ 3 ፓሪስ 1 በዚ በቲ ኮይኑ በቲ ጸወታ ተዛዚሙ ዩናይትድ ናብ ዝቕጽል መድረኽ ሓሊፋ ኣብ ፓርክ ደ ፕሪንሰስ ናይ ጽዋእ ዝወሰደት ጋንታ ጽምብል ከተካይድ ድማ በቂዓላ ኣዝዮ ዓቢ ክትኣምኖ ዘጸግም ክብልዮም ጋሪ ኔቭል ሪዮን ፈርዲናንድ ዝመርሕዎም ቤተሰብን ምዛ ጋንታ ቅርበት ዘለዎምን ነዚ ዓወት ገሊፆሞም ፓሪስ ሴን ጀርማን ብወገና ርእሳ ኣድኒና ንዝጀመረቶ ሰውራውን ዳግመ ግምት ክትገብረሉ ዝቕስብ ትምህርቲ ወሲዳ ካብዚ ተባሃጊ ውድድር ተኣልያ ኣላ ማሊ ማይ ዩናይትድ ንፓሪስ ሴን ጀርማን 3-1 ረቲዓ ብተኣምራታዊ ኩነት ናብ ግጥም ርብዕ ፍጻሜ ሻምፒዮንስ ሊግ ኣብ ዝሓለፈትሉ ጸወታ ኣሰልጣኒ ዩናይትድ ኦሊ ጉናር ሾልሻየር ቢቭ ብዝብል ስም ዝፍለጥ ተቐየር ተጻወቱ ዝለብሶ ማልያ ለቢሱ ንተጻወቱ ከኣልዮም ኣምስዩ ሾልሻየር ነዚ ቢቭ ክለብ 3 ዘገደደ ፈለማ ለቢሶ ዝነበረ ጸሊም ክዳን ምስ ማልያ ፒኤስጂ ተመሳሳሊ ስለ ዝነበረ ብስግር ማዕዶ ንዝነበረ መስመር ዳኛ ውሳኔ ካብ ጸወታ ወጻኢ ማለት ኦፍሳይድ ኣመሃብ ንኸይደናግሮ ካብቶም ተጻወቲ ንምፍላይ ተባሂሉ እዩ ነዚ ተርእዮ ጽቡቕ መዋዘይ ኣጋጣሚ ኮይኑ ዝረኸቦ ተዓዘብቲ ድማ ከምዚ ዝስዕብዮም ኢሎም ሾልሻየር ተቐይሩ ብምእታው ክጻወት ስለ ዝደለየ እዩ ሾልሻየር ኣብ መወዳእታ ደቃይቕ ናይዚ ጸወታ ናብ ሜዳ ተለዊጡ ብምእታው ንቅያሽ 1999 ንምድጋም እዩ
ፍርቂ ጋንታ እንዲያ ኣብ ዓራት ተደኒሳ እንሆካ ሾልሻየር ተቀያሪ ተጻዋታይ ኮይኑ ሾልሻየር ብሩጽ ተቀያሪ ተጻዋታይ ማለት ሱፐር ሳብስቲቱሽን ምዃን ክንደይ ይብርሆዩ ሾልሻየር ተዓሚቱ ክጻወት ካብ ዘምሴ ኤሪክ ቤይ ኣይ መሐመቀን ፖርቶ ኣብ ሜዳ ኣንጻር ሮማ ዘካይደቶ እቲ ካልእ ናይ ትማል ምሸት ጸወታ እዩ ዓባይ ኢጣልያዊት ሮማ ኣብ ዓዳ ናይ 2-1 መሪሕነት ኣመዝጊባ ብምንባራ ብልጫ ተጠቂማ ክትዕወድ ኣንቂዳያ ኣትያ ነገራቱ ግን ኣዴኻ ከም ዝለኣኸትካ ዘይኮነስ ዕዳጋ ከም ዝጸንሐካዩ ኮይኑዋ ምስዩ ኣብ ሜዳን ቅድሚ ደገፍታን ትጻወት ዝነበረት ፖርቶ ዝናኣድ ጸወታ ብምርኣይ ብመንገዲ ቲኩኖን ማረጋን 2 ሽታት ምዝጋብ ነታ ካብ ምኩር ሓለቂያ ዳንኤል ዲሮሲ ብመንገዲ ፍጹም ቅላዕ ሓንቲ ሸቶ ዘመዝገበት ሮማ ኣብ ምዱብ ግዜ 2-1 ስዒራታ እዚ ውጽኢት ምስቲ ሮማ ኣብ ሜዳ ዘመዝገበቶ ውጽኢት ብምምዕራይ ድማ መታሕቲ ናይቲ ጸወታ ተወሳኺ ግዜ ኣዘዙ ተወሳኺ ግዜ ክዛዘም ኣብ ዝተቐርበሉ ምኩር ኢጣልያዊ ተኸላኻሊ ኣሌሳንድሮ ፍሎሬንሲ ህላዊ ቪድዮ ዝረስዖን ክመስል ዘይትርሳዕ ጌጋ ፈጺሙ ንፖርቶ ፍጹም ቅላዕ ኣግዘማ ኣሌክሲስ ተለስ ሓላፍነት ወሲዱ ድማ ኣብ ዓወት ጋንትኡ ኣበርክቶ ገይሩ ሮማን ፖርቶን ኣብ ናይ ኣውዲቕካ ምሕላፍ ጸወታታት ንሳልሳይ ግዜ ክራኸባ እንከለዋ ፖርቶ ኣብ ኩሉ ኣውዲቓታ ክትሓልፍ ክኢላ ሪያል ማድሪድ ንህልው ኣሰልጣኒ ሊቨርፑል ዮርጋን ክሎፕ ከም ኣሰልጣኒ ኮይኑ ንኽሰርሕ ኣብ ዝርዝር ሕጽያት ኣትያቶ ምህላዋ ዘ ኢንዲፐንደንት ገሊጻ ሪያል ማድሪድ ክሳብ መወዳእታ ዓመት ንሳንቲያጎ ሶላሪ ከተጽንሖ ምዃናዩ ዝሕበር ማድሪድ ዮርጋን ክሎፕ ምስ ናይ ቶተንሃም መዘንኡ ኣርጀንቲናዊ ማውሪሲዮ ፖቼቲኖ ናይ ጁቬንቱስ ማክሲሚሊያኖ አሌግሪ ከምኡውን ናይ ቅድም ኣሰልጣኒ ፖርቱጋላዊ ሆዜ ሞሪኖ እያ ኣብ ራዳራ ኣትያት ዘላ ኣርጀንቲናዊ ማውሪሲዮ ፖቼቲኖ ኣብዚ ሕጂ ካብ ከም ማድሪድ ዝኣመሰላ ዓበይቲ ክለባት ንዝመጾ ዘሎ ጸለብ ከም ዘይነጽግ ምሕባሩ ክግለጽ ቀኒ እዩ ሪያል ማድሪድ ንዚዳን ከተምጽኦ እያ ዝተባህለ ኣብ ሓሶት ዝተመርኮሰ ምዃኑ ካብ ውሽጢ ጋንታ ዝለሓኾ ምስጢር ከም ዘቃልዑን ዝፍለጥ እዩ ናይ ቅድም ፕሬዚደንት ሪያል ማድሪድ ነበረ ራሞን ካልዴሮን ብዛዕባ እዚ ጉዳይ ብጋዜጠኛታት ኣብ ዝተሓተተሉ ፐረዝ ንዚዳን ረቡዕ ንግሆ ደው ኢሉልዩ እንተኾነ ዚዳን ሕጂ ኣይሰዓቱን ኢሉ ነጺግዎ እዚ ፕሬዚደንት ወትሩ ቀዳማይ ምርጩ ሞሪኖ እዩ እቲ ጸገም ኣብ ሞሪኖ ወይ ዚዳን ኣይኮነን እንታይ ዳ ኣብ ኦፊሰራት ናይ ዛጋንታ እዩ ክትግምቶ ኣጸጋምን ካብ ምኽንያት ኣልዒሉ ብዕድል ዝኸይድ ዝመርጽን መራሒው ኣብዚ ኣእቲና ክብል መሊሱ ኣብዛ ግዜ እዚኣ ሞሪኖ ክመጽእ ይኽእል እዩ ግን ኩሉ ሕጂ ዝውሰን ውሳነ ጌጋ ጥራይ እዩ ከም ዝመስለኒ ክሳብ ሰነ ክጽበዩ ኣለዎም ክሳብ ሽዑ ኸኣ ነዊሑ 3 ወርሒ ቀሊል ኣይኮነን ብዙሕ ለውጢ ክህሉ እዩ ይውስኽ እቲ ካብ 2006 ስጋብ 2009 መራሒ ዝነበረ ካልዴሮን ንቢቢሲ ራድዮ 5 ኣብ ዝሃቦ መልሲ ገዲማት ከዓይ በርደር ብረምን ሚድልስ ብሮን ዝነበረ ሊ ዶንጉክ ጋንቱ ጁዋንቡክ ሃንዳይ ሞተርስ ኣብ ልዕሊ ቤጂንግ ግዋን 3-1 ኣብ ዝተዓወተሉ ጸወታ ብዘመዝገባ ሸቶ ኣብ ታሪክ ጎባል ክለባት ኤስያ ዝበለጸ ኣመዝጋቢ ሸቶ ኮይኑ እዚ ኣብ ኤውሮጳ ምስ ጀርመናዊት ክለብ በርደር ብረምን ኣብ 2007 ድማ ምስ ሚድልስ ብሮ ዘይዕውት ግዜ ዘሕለፈ ወዲ 39 ዓመት ደቡብ ኮርያዊ 37 ሸቶታት ምዝጋቢ ኮኸብ ኣመዝጋቢ ሸቶ ኮይኑ ሊቨርፑል ንንውሕ ዝበለ ኣዋርሕ ክትከታተሎ ንዝጸንሐት ኣጥቃዓይ ቲሞ በርነር ኣብ ሕቑፋ ንምእታው ምስ ጀርመናዊት ክለብ ሌፕዚግ ርክብ ከም ዘካየደት ጋዜጣ ሊቨርፑል ኤኮ ገሊጻ ወዲ 23 ዓመት በርነር ኣብዛ ዓመት ስፖርት ኣብ 25 ግጥማት 14 ጎላት ኣውፂሩ ርከብ
عالمي إيطالياويت كلب روما يفيزيو دي فرانشيسكو انترا كاب سرحو تباريرو تتصاوتاين أسلطان انتاغانتا زنبره كلاوديو رانيري كتكኦም ምዃኑ ዝተፈላልያ ማዕከናት ዜናታት ሃገር ኣቃሊሐን ክለብ ሮማ ትማሊ ብፖርቶ ብድምር ውፅኢት 4-3 ተሳዒራ ካብ ሻምፒዮንስ ሊግ ኤሮጳ ብምግላፋን ኣብ ሴሪአ ኢጣልያ ድማ ካብ መራሒት ዩቬንቱስ ብ28 ነጥብታት ድሒራ 5ይ ደረጃ ተሰሪዓ ብምህላዋን ቀጻልነት ፍራንቼስኮ ኣብ ታጋንታ ኣብ ሓደጋ ወዲቑ ይርከብ ኣብ 2016 ንሌስተር ሻምፒዮን ፕሪምየር ሊግ ንኽትከውን ዘብቅዓ ራኒሪ ንባዕሉ ዝሓለፈ ሒደት መዓልታት እዩ ካብ ስራሕ ምስልጣን ክለብ ፉልሃም ተሰጊጎም 100 ሚሊዮን ፓውንድ ተገሚቱ ዘሎ እንግሊዛዊ ተጻዋታይ ቦሩሲያ ዶርትሙንድ ዳጆን ሳንቾ ንዓወት ማን ዩናይትድ ኣብ ልዕሊ ፒኤስጂ ቃላት ይሓጽረኒ ብምባል ኣብ ኢንስታግራም ጸምቢልዎም ምስ ራሽፎርድን የሲሊንጋርድን ጥቡቕ ዕርክነት ዘለዎ ሳንቾ ዩናይትድ ኣብ ዝመጽእ ክራማት ንኽትዕድጎም ሓጫቶም ካብ ዘለው ተጻወቲ ሓደ እዩ 10 تشيلسي ماوريزيو ساري برومان افراموفيتش كي تقلعه كساب مودعتا زمص عامت سبورت ام مزنتو كقصل امنتو مخانو افليتهم كموصيت نايزدما اب زمص كرامات غانتون تكايدو مدالو محزنتاو ግጥማት ام مسرع كم زركب وسيو ገሊጾም እወ ብርግጽ ክኸውን እዩ ምናልባት ንጉስ ወይ ፕሬዝዳንት ከምኡን ቀዳማይ ሚኒስተር ኖርዌይ ክኸውን እዩ ጋሪ ኔብል ሹልሻየር በዩናይትድ መዝነት ምስልጣን ተዋሂቦ ቀዋሚ ዓላሚ ታጋንታ ዝኸውንዶ ይመስለካ ተባሂሉ በሓንቲ መደብር ቴሌቪዥን ኖርዌይ ተሓቲቱ ዝሃቦ መልሲ እዩ ሹልሻየር ቀዋሚ አሰልጣኝና ክኸውን ዝተወሰነ ይመስለኒ ነዚ መዝነት ዝሕዞ ይመስለኒ ብርግጽ ድማ ክወሃቦ ኣለዎ ንሕና ተጻወት ድማ ክጸንሓልና ኢና ንደሊ ሮሜሉ ሉካኩ ንተመሳሳሊ ሕቶ ዝሃቦ መልሲ ኦሊግናር ሾልሻየር ኣብ 17 ግጥማት 14 ግዜ ማዕረም 2 ግዜ ማዕረም 1 ግዜ ስዕረት ባርከት ዝኽበርኩም ተኸታተልትና ንሎሚ ኣዳሊና ዝነበርና መደባት ኣብ ተዛዚሙሎ ናብ ዝቕጽል ብኻል መደብ ስካዕ ንረኸብ ሰሰናዩ